ዝኸበርኩምን ዝኸበርክንን ተሳተፍቲ፣ ሞጎስን ክብርን ንሰማእታትና። ምስጋና ነቲ ሕድርን መብጽዓን ዘይርስዕ ኣብ ውሽጥን ኣብ ወጻእን ዝርከብ ህዝቢ ኤርትራ፣ ስለቲ ዕለተ ሰማእታቱ ንምምዕራግን ፍቕሩ ንምግላጽን ጉዕዞ ምብራህ ጥዋፍን ካልእ መሰናድኦታትን መዲቡ ዘድመቖ። ኣብ ዝሓለፈ ወርሒ ዝተባዕለ መዓልቲ ናጽነትን ካልኦት ሃገራውያን በዓላትን ፍረ መስዋእቲ ጀጋኑ ሰማእታትና እዮም። ነፍሲ ወከፎምን ኩላቶምን ሰማእታትና ስለምንታይ እዮም ህይወቶም ከይበቐቑ ምእንቲ ሃገርን ህዝብን ተበጅዮም ዝብል ቀሊል ዝመስል ተመላሊሱ ቅጅል ዝብል ረዚን ሕቶ እዩ። ሓደ ምእንቲ ዝበዝሑ ካብ ስስዕትን ውልቃውነትን ሓራ ኮይኑ፣ ነታ ዝኸበረትን መተካእታ ዘይብላን ህይወቱ ከወፊ እንከሎ፣ ብናቱ ክሳራን ዋጋን ብዙሓትን ወለዶታትን ሓርነትን ናጽነትን ጨቢጦም ቀሲኖምን ርህይዎምን ምእንቲ ክነብሩ እዩ። እዚ መዳርግቲ ዘይርከበሉ ሰማእታትና ዘውረሱና ስልጡን ክብርን ሕድርን እዩ። ኣብ ሎምን ከም ናይ ሎምን ኣጋጣሚታት ሰማእታትና ኣብ እንዝክረሉ፣ ምስ ነብስና እንተሓታተሉ ኸኣ ዝሃቡና ሕድሪ ተቐቢልና መብጽዓና ነኽብር ኣለና ዶ ዝብል እዩ። ሓርነትናን ናጽነትናን ሓሊና ከነኽብር፣ ልዕሊ ኩሉ ኸኣ ትርጉም ናይቲ ዝተኸፍለ መስዋእቲ ብራህዋን ዕብየትን ከነረጋግጽ፣ ሰናይ ድልየትን ትጽቢት ማናን ዘይኮነ ግዴታናን ሓላፍነትናን ምልዓል እዩ። ራህዋን ዕብየትን እውን ብትምኒትን ንዓይ ይጥዓመንን ዘይኮነ፣ ብስራሕን መስዋእትን ሓባራዊ ሓልዮትን ጥራይ ስለ ዝመጽእ፣ ከምቲ ሰማእታትና ብኣብነቶም ዝመሃሩናን ዘውረሱናን ብቓል ዘይኮነ ብግብሪ ሕድርናን መብጽዓናን ከነኽብር ግቡእ እዩ። ህዝቢ ኤርትራ ኣብዘን ዝሓለፋ 24 ዓመታት ምስናይ ኣንጻር ናጽነቱን ራህዋኡን ዕብየቱን ዝተኻየደን ዝካየድን ሸርሕታትን ተጻብኦታትን ክምህ ከይበለ መኪቱ፣ ንልምዓት ናይ ሕድሪ ሃገሩ ዘመዝገቦም ቅያታት ምስክር ጽንዓቱ ኣብ ሕድሩን መብጽዕኡን ስለ ዝኾነ፣ ዮሃና ንሰማእታትና፣ ዮሃና ንህዝቢ ኤርትራ፣ ደጊመ ክብርን ሓበንን ንሰማእታት፣ ዓወት ንሓፋሽ።